ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ካብኡ እውን ያው ተቆፃፂርና ትሕቲ ሕጊ ኣውዒልናዮም ኣለና። መዓልታዊ ነብስና ቀተለ ልሓድር ለሎ ለይሓዝኩምስ ንዚ ቆልዓ እዚ ሒዝኩም ኣሕሊፍኩም ክትህብዎ። በዘውዱ ኪሮስ ግድያ ተወንጅሎ እድሜ ልክ እስራት የተወሰነበት ወጣት ከሀገር እንዲወጣ ተደረገ መባሉ ምላሽ ተሰጠበት። ኮይኑ ግን ብሕቡእ ናይ ንጹሃን ዜጋታት ኩላሊት ነጋዴ ዝኾኑ። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ሆየ ሆየ፣ ኣሸንዳ ኩሉ ኣብ ቦትኡ ድዩ? ተመስገን ተመስገን። እሱ የስኣን ማለት ንኣሸንዳ ዝግበረሎ ምድላው ኣብ ናቐደም ኣይኮነን፣ ግን ዳሕና እዩ፣ ምንም የብልን። ሓደ ሓደ ንምቁናን የንፀርፅር ኣለዋ። 5000 ምቁናን ድሕሽ ንሰለስተ መዓልቲ ወይስ ምስ ቤተሰብካ 3000 ደርሆ ገዚእካ ምብላዕ? ሓደ ሓደ ንዘይቆነኑ እውን ይፀርፋ ኣለዋ። ኣይትቆነንኽን እሞ ሰብኣይ ላሃለየክን ኣንታ ዘፍጣጥ። ከምዚ እናበለ ዝባይ ይቕፅል ኣሎ። ሓሪፍ እዩ፣ ሓሪፍ እዩ። መቸም ዓመት ንዓመት ለዕቑረና ተመስገን፣ ንዓመታ እውን ብሰላም የዕቑረና። ቅድሚ ናብ ቪድዮና ምንታይና ግን ኣሕዋት ብምኽንያት ኣሸንዳ ብምግባር ንኹላትኽን ኣዋልድ፣ ነወዳት የምልከተና ንሕደጉ ኣይትርእዩኒ፣ ንኹላትኽን ኣዋልድ እንኳዕ ንበዓል ኣሸንዳ ብሰላም ኣብፅሐክን ክብለክን ይደሊ። ሕዚ ምቕፃል ኣሕዋት ዘረባ ከየብዝሐልኩም ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ ቪድዮና መጀመሪ ክኾነና ብዚኣ ንጀምር። ኣቦይ፣ ኣታ ኣቦይ፣ ኣታ ሓወቦይ፣ ኣቦ ሓቦይ፣ ኣቦ ሓጎይ፣ ኣቦ ሓቦይ፣ ኣባ ኣባ ሓጎይ፣ ሓጎይ፣ ኣቦ ሓጎይ። ከመይካ? ደሓን? والله أبويا، والله الجمال هذا أبويا طلع من هذا. والله أبويا he became beautiful because of him. You're the secret. ኣቦ ሓጎይ፣ ኣቦ ሓጎይ። ዋታታይ እዚ። ከነመርዓካ እንዲና። ሕጂ ኻላስ ኣቦ ሓጎኻ ሒዝካ ኻላስ። ኣቦ ሓጎኻ ድሕሪ ሒዝዋ ኻላስ። ሕጂ ከነመርዓካ ኢና። ኻላስ እንሻላ እንሻላ እስኻ ጓል ኣምፀለይ። تختار، ايش معنى تختار؟ ጓል ኣምፃለይ። መርፃለይ። እስኻ ክተምፃለይ ጓል። ኻላስ በቃ በቃ ቢንጎ። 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 እንጀራ። እንጀራ። ፀብሒ። ፀብሒ። ሽሮ። ሽሮ። ገዓት። ትምትሞ። እንታይ እዚ? Yeah, that's my grandpa, guys, by the way. والله جدو، الله يحفظك، يلا. Hey, hey. Hey, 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 hey. ዋይ። ها؟ هلا، هلا، هلا. Hey, hey, hey. ኣሕዋት፣ ቪድዮ ግን ሲ ኣባ ሓጎይ እንዲ ናበሎ ነይሮም ንረኽሞ። ኣባ ሓጎ ግን ይመስሉን፣ ክልተ ኣሕዋት እዮም ዝመስሉ። والله أبوي he became beautiful because of him. ርእማ ዓለመይ ምስ ተጋነና ማለት እዩ። መን እያ እዚኣ ከይትብል። ኣነ ሎዓለይ ፀጉረይ ተቆኒነ ኣብ ምሳ ጠጠው ምስ በልኩ መን እያ እዚኣ እየ ኢለ። መን እያ እዚኣ? መን እያ? ናይ ምን ሽኮር እያ እዚኣ? ባዕልኺ። ማይ ጋድ፣ ፀጉሪ ምቑናን በቃ ክንድዚ ሽኮር ልገብር። ብጣዕሚ ብጣዕሚ ኣሕዋት፣ ማለት ይገርመኩም እዩ። ኣነ ልገርመኒ ሲ ብፍላይ ድማ ኣዴታትና ዋላ ጓላት ኣሕዋትኩም ተሃልየን ሲ ቁንና ተለዋ ዝመልክዐን ቅይር ኢሉ ትፈልጡ ተኾንኩም ቅይር ካሊእ ካሊእ ሰብ ካሊእ እዩ በቃ ክልኾና። ስለዚ ሓፍትና ትርኢ ኣለኹም ንባዕላ ደንጊፅዋ ዝመልክዓ ሲ ካብ ምቁንጃያ ዝተለዓለስ ንባዕላ ደንጊፅዋ። ግን ካብ ቁኖ ገለገለ ከይወፃና እናሃለና ኣሕዋት ሓንቲ ሓፍትና ሲ ካብ ዝቁነን ደርሆ ምግዛእ ይሕሸኒ ትብል ኣላ። እስኪ ንስማዓያ። ኣብዚኣ እኒኦ ደርሆ ርእይዎ። እሺ። 1300 ገዚአ። ናይ ሓበሻ ደርሆ እዩ። ብጣዕሚ እየ ዝፈቱ ከምዚ ዓይነት ደርሆና 3000። ካብኡ ኣይትቆነኑ ኸይ፣ ኣይትቆነኑ ኸይ። ዋጋ መቆነኒ 5000 ኢለ ነቆነንቲ። ኣብ ካሊእ መንደር ይፈልጥ፣ መንደረይ ግን 5000 ኢለ። 5000 ምቁናን ድሕሽ ንሰለስተ መዓልቲ ወይስ ምስ ቤተሰብካ 3000 ደርሆ ገዚእካ ምብላዕ ኢለ ይሓስብ። ግን ፌር ድዩ 5000 መቆነኒ? ኣይኮነይ። ናይ መንደርና ይኹም ኣብ ካሊእ ሌላ ካሊእ ይኾን። ክንደይ ይኾን ምትቆነኒ ክንደይ? ሌብል ክኾን ይኽእል እዩ ከይትብላ እንደላ። እወ የብለይ። ኣሕዋት፣ እዛ ሓፍትና ምስ ሰማዕኹማ እዩ ማለት መቆነኒ ከቢሩ ሲ ደርሆ ገዚኤ ትብላ። 5000 2000 መቆነኒ እንታይ ሓሲብኩም እዩ ማለት ከምዚ ዲኹም ትቁንና ኩሉ ግዜ ከቢድ እዩ። ሕዚ እውን ኣሕዋት ካብ መቆናን ከይወፃና ኣቱም ንመቆነኒ ዘይትኸፍሉ ኣወዳት ንኣፍቃሪትኩም ሲ ናይ መቆነኒ ገለ ዘይትህቡ ተሃሊኹም ሓንቲ ሓፍትና ትር ዝበለ መልሲ ትህበኩም ኣላ፣ ስምዑ። ንበዓል ኣሸንዳ ክዳን ኣይትገዝአክን፣ ኣይትቆነንኽን፣ እሞ ሰብኣይ ላሃለየክን። ኣንታ ዘፍጣጥ፣ ዘን ቅርሺ ለሸንዳ ዝተሓሰባ ዕልምልም ይቕሬኻ። ኣብዚኣ ቦት፣ ኣብዚኣ ነጠት ተይተባህለት ዕልምልም ይቕሪ እየን። ሃይለ ኢልካ ግን ብቴስታ ግጠማልካ። ዋ። ሰብ ጽርግያ ጽርግዮ ወክላ ከደስኻ ገረው ገረው ይኸድኻ። ዋ፣ እስማ። ታይ ርስዐ፣ ታይ ኮይነ ዳልካ ሙሉእ መዓልቲ ሕጉስቲ ይኾንካ ይወዓል። ደርሆ ወይ ስጋ ግዛዕ ልበልዓኻዮ፣ ቆስጣ ልበልዓኻዮ መሲሉ ይሰምዓኻ። ዝፍጣጥ። እሺ፣ እሺ፣ ሕደጉ፣ ሕደጉ፣ ክፈሉ፣ ክፈሉ፣ ነፍቀርትኹም ክፈሉ፣ ኣይተፅርፉና። ሕደጉ ባ፣ ኣወዳት፣ ኣይነብዝሕ። ዝተውሳኢልና ኣሎ ኣሕዋት ፈረንጂ ከይትኣምኑ። መዓሩ መዓር፣ ከም ማይ ዝትሪ፣ ንዝሓመመ ዝሐዊ፣ መዓር መዓር። ኖ፣ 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 ኣሕዋት። ፈረንጂ መዓር መዓር? መዓሩ መዓር፣ ከም ማይ ዝትሪ፣ ንዝሓመመ ዝሐዊ፣ መዓር መዓር፣ ከም ማይ ዝትሪ፣ ንዝሓመመ ዝሐዊ። ኣታ እዚ ፈረንጂ እጂ ኸዓ መዓር ክሸጥ ጀሚሩ። ኣታ መዓር መዓር፣ ፈረንጂ። ሓበሻ መትስዩ፣ ሓበሻ መትስዩ። እስኪ ንዓ ከመይ ገይሩ እዩ እቲ መዓርካ ንዝሓመመ ዝሐዊ? ና፣ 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 ና። እንታይ እዚ? ማይ። ማይ። እዚ መዓርካ? እዚ ማይ እቲ መዓርካ? እዚ ማይ እቲ መዓርካ? ኣሕዋት፣ ኣነ ልገርመኒ ሲ፣ ንዞም ፈረንጂ ከመይ ገይርኩም ኢኹም ምስ ትግርኛ ከምዚ ገይርኩም ኣልምን ተብልዎም? ትሪኡ ኣለኹም፣ እዚ ፈረንጂ መዓር፣ መዓር፣ መዓር ዝሓመመ ዝሐዊ ገለ ይብሎ ኣሎ። ግን ካብዚ ጉዳይ ከይወፃና ማለት እዩ፣ ሓንቲ ሓፍትና ድማ ኣብዚ ነፍቃሪኣ ድዩ ገለ ንፈረንጂ ትግርኛ ልሚዳቶ። ንዕስምዖ። ከመይ ሳሚ? ጽቡቕ፣ እግዚኣብሔር ይመስገን። ናበይ ንኸይድ ኣለና? ሎሚ ኣብ ቤተ ክርስቲያን ክንከይድና። ሎሚ ሮቡዕ እዩ። ሰንበት ኣይኮነን። ኣይኮነን። ግን ናትና ቤተ ክርስቲያን ፕሮግራም ኣሎ። ስለዚ ንዕናይ። ንዕናይ ናይ ዓበይቲ ናይ ቆልዑ ፕሮግራም ኣሎ። ባይ። ብሩክ ምሸት። ብሩክ ምሸት። ኣሕዋት፣ እሳ ባይ ትብል፣ እሱ ብሩክ ምሸት። ረእዩ፣ ተቃየሮም። እቲ እንግሊሽ፣ እሱ ብትግርኛ። ባይ። ብሩክ ምሸት። ዝተውሳኢልና ኣሎ ባጃጅ። ኣያ፣ ከተማ ዲኹም? ኣይ፣ ከተማስ ከተማ እዮ ደዋ። ግን ቀስ ዝበልኩ ዋላ ንዓመታ እቶም ብእግረይ እየ ልኸድ። ንዕሉም ኣለኩም። ኦ፣ ኣይኸድ እኮ ልካ ኣለኹ። ብእግረይ ትሕሸኒ፣ ኣነ ብእግረይ ልስማዕምዐኒ። ፈሪሖም። ፈሪሕኩም ድዩ? ባ፣ ይኹንኺ ኣነስ ብነብሰይ ዳኹንኩ ብስሩ፣ ብነብሰይ። ሰሪሕና ንበልዕ ለኮን ኔና። 10 ሰባት ብለልዕዎስ ኣሽሓት ንውቀስ። ኦ፣ ሃሙ ይኹን እሞ፣ ወደዋ ኣነ ብእግረይ ልስማዕምዐኒ። ከይጭወ ኢኹም ፈሪሕኩማ። ናብ ባጃጅ ተኣትየ ማ፣ ወል፣ ወል፣ እዩ ለብለኒ። ኣረ እሞ ንላይ። ኣነ ሃመ ገይረ ለወይንካ፣ ካብዛ ኩላ እዩ ባጃጅ ሃመ ገይረ ለኣካ ክኣምነካ ኣነ። ዲያቆን ኮየ። ኦ። ንእቶይ ኮየ ኢለኩም ኣለኹ። ዋ። ኣሕዋት፣ እዛ ቪድዮ ቀልዲ መሳሊት ኮይና መምሀሪት እያ። ማለት ኣብ ትግራይ ለሎ ኩነታት ተዝተሪኹሞ ከምዚ እዩ። ማለት ናብ ለግነ ካይ ባጃጅ ክትኣትየሉ ለይትኽእለሉ ግዜ እዩ በፂሑ እኒኦ። ማለት ትሪኡ ኣለኹም፣ ሓደ ባጃጅ ይኣቲ ይጨውይዎ፣ ሓደ ዝኾነ ይኣቲ ይጠፍእ። ከቢድ ኮይኑ ግን ብኡ መጠን ከዓ ብዙሓት ጥዑያት ዝሰርሑ፣ ሰሪሖም ክኣትዩ ዝደልዩ፣ ሰሪሖም ስድርኦም ዘናብሩ ከም ዘለዉ ኮይኖም፣ ሓደ ሓደ ግን ሕማቕ ስራሕ ዝጥቀሙ ዘለዉ እዚ ባጃጅ ብጣዕሚ ከቢድ እዩ። ንቐፅል። ዝተውሳኢልና ኣሎ ኣሕዋት፣ ማዘር ሓንቲ ግዜ ደዊላ ምልዓል ክኣውያ ከለኹ። እሺ። እንታይ ኢልካ ስልክኻ ዘይተልዕል? ከመይ ዝበሉኻ ኢኻ እንታ ረሳሕ ጋዕጋዕ ጨጋዕ ሓርኸልቢ። እንታይ እየ ዝገብረካ ግን ኣነ? ኩሉ ግዜ ስልክኻ ኣልዕል፣ ስልክኻ ኣልዕል፣ ስልክኻ ኣልዕል። እንታይ ኢኻ ስልክኻ ዘይተልዕል? ኣብ ምንታይ ኢኻ ትገብሮ እቲ ስልክኻ? እንዴ? እቲ ስልኪ ብኢድካ ኣይትሕዞ እንዲኻ? እንታይ እየ ዝገብረካ እታ ቆልዓ ንስኻ? በጃኻ፣ በጃኻ ስምዓኒ። ዝተወሳኢልና ኣሎ ኣሕዋት፣ መዓዝ እዮም ግን ክሰማምዑ? እሺ። እሞ ጠጠው ኢለ እኒኦኹ ኢለካ። ካብ ሕዚ ንበር በለኒ። ንበር። ኣይግባእ እዩ ኢለካ ብዓበይቲ። ዋ። ኣያ ኣነ መንእሰይ እንደ ኮፍ ክብል ኣይግባእኒ እዩ። ኣበይ ኮነ ሚሊ? ብዓበይቲ ማለት ማ የኽብረካ እባ ኣለኹ በቃ። ወዲ ዓበይቲ። ኖ፣ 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 ብዓበይቲ። ወዲ ዓበይቲ። ብዓበይቲ እባ ይብለካ ኣለኹ በቃ ከምዙ። ብዓበይቲ ስም። ብዓበይቲ እታ ሚሊ፣ ብዓበይቲ። በቃ ብዓበይቲ ትኺድ። ብዓበይቲ ክብለካ ተሎ ማ ኮፍ ክብል ከሎ ኣነ ምን መስለኒ ማለት እዩ ኣሕዋት። ንባዕለይ ለብዙሕ ይፈልጦ እዩ ግን ብዓበይቲ፣ ብዓበይቲ ስም፣ ብዓበይቲ ክብሪ ከምኡ ይመስለኒ። እስቲ ጠጠው በል። እዋ፣ ንበር ሚሊ ሓወይ። ብረር። ኣታ እንታይ እዩ? ንበር፣ ንበር። ንበር። ብዓበይቲ በል። ኮፍ ማለት እዩ ንበር። እንታይ ደሎ? ኣታ ሚሊ ሓግዘኒ ባ። ሓግዞ ብሓደ። ሓዘኒ እሞ፣ ረ ሚሊ። ሕዚ ኮፍ ክብል እስኻ ንበር በለኒ እሞ። ንበር። ኣይግባእ ሚሊ ሓወይ፣ ብዓበይቲ። ኣምኣ በል። ኣይግባእንን እዩ። ጸዲፉ በል እንጂ። ዋዬ። ኣታ ሚሊ፣ ኣታ መኣዛ ኢኻ ክትስሕዘኒ፣ ኣታ ሓደ ሓደ ግዜ ትባ፣ ኣታ ሕደገኒ ባ፣ ኣታ ሚሊ ሕደገኒ ባ። እሺ ኣሕዋት፣ እዛ ጉዳይ ምድረኹም እዩ ብጣዕሚ ኣጨቃጭቃቶም። እዛ ነበር ብዓበይቲ ገለገለ ክረዳድኡ ይኽኣሉን፣ ግን መረዳድእ ትፈልጦ እንታይ እዩ ዝበሃል? ማለት ሓደ ሰብ ነበር ተኢልካሲ ይቐኒየለይ ዲኻ ትብሎ ወይ የኽብረለይ ዲኻ ትብሎ ወይስ ብዓበይቲ ዲኻ ትብሎ እንታይ እዩ ዝበሃል? ትፈልጦ ተሃሊኹም ኣብ ኮመንት ንገሩና። ኣመርዑና ባ መርዓ ሪኢኹም ዶ ይትፈልጡ? ክነርእየኩም ባ ክትስዕስዑ ዕልል ክትብሉ ባ ሕደጉ። ኣታ ሓሳበይ ከይቀየርኩ መርዑና። ዋይ፣ ኣቲ ሕጂ ኣስርሕኒ ባ። ዋይ። ጽቡቕ። ኣበኹም ዲኹም? ጽቡቕ። ኣነ ባዕለይ ይኸድ ምሕሪ ኣበኹም። ላበይ ትኸድ ጓለይ? ላፍቲ ገዛ? እወ። ንስኺ ባዕልኺ ክትኸዲ? እወ። ትኸድዮ? ይኸድ እወ። ዋይ፣ ዋይ። ኸይድኺሲ ኣብቲ ገዛ ኸይድኺ፣ ደሕና ዶ ውዒልካትኩም? ዳዕሮ ክትኾንኒ መጽለሊ፣ እምባ ክትኾንኒ መጸግዒ፣ ጎልጎል ክትኾንኒ መሳፍሒ፣ ወድኹም ተመንየ እዮ እሞ ንወድኹም ሃቡኒ ክትብልዮም ክትኸዲ። እወ። ዋየ፣ ኣታ እንታይ እዚ፣ እንታይ ኢሉ መን እዩ ልኡኽ ድዩ ለኣቶም? እንታይ ክነውሕ እዚ፣ በቃ ብሓጻራሲ ወድኹም ሃቡኒ ኢለ ይብሎም። እሞ ኺዲ፣ መንገዲ ጨርቂ ይግበረልኪ። ይኸዱ፣ እ? መንገዲ ጨርቂ? መንገዲ ጨርቂ ይኾን ድዩ? መንገዲ ጨርቂ ማለት ሰላም መንገዲ ይግበረልኺ፣ ንዐ ኽዲ እዩ ክትበሃል ኢኻ ዝሓፍተይ። ግን እንታይ ልኣክል ናብ ምርዓይ ድሌት እኒኦ፣ ገሪምኒ እዩ፣ ገሪምኒ እዩ። ኣመርዕዋ፣ ኣመርዕዋ ሓሳብ ከይቀየረት ትመርዓ ዝሓፍትና። እስተው ስታይ ይብለና ኣሎ፣ ሓኻኺ ሽሮ። በቃ፣ ሕልፈትካ ምሉእ ስምረት ስናሓካ ክትሓልፋ። ካልኣይ መንገዲ ከምፀልካ ክትሓክኽ። መን ክትሓክኽ? ንዘይፈልጠካ እንዶ በሎ በርሀ፣ ኣይኮነን ሽሮሲ፣ ካሊእ ንሓኸኽካ። ኣታ ክላርሓ፣ ወይለከ፣ ቆቋዕ፣ ምስ ሃፍትኻስ ብረድስቲ ክትሓክኽ። ወይለከ። እቲ ዘለካ ሃፍትማ፣ ሃፍቲ ክትውስኸሉ ተኾንካ፣ ሽሮ እንዳሓኸኽካ እዩ። ንስኻ ብሱር ምስ ገንዘብካ ክትመውት ኢኻ፣ ወርቂ እንዶ ፍቶ። ደጓል፣ እንታይ ተውፅእ ትመስል ንባዕልኻ? ዋይ በርሀ፣ ንዓናይ እንዶ ክጋብዘካ። ጽቡቕ። ኣበይ ክትጋብዘኒ? ንዓናይ ማ፣ ንዓናይ ስኢልካ። ኣሕዋት ትሪኡ ኣለኹም፣ ሃፋትም ንምህፍታም ንጥቀሙላ መንገዲ ሽሮ ምሕኻኽ እያ። ስለዚ ብለለና ዓቕሚ ሽሮ ኣፍሊሕና ንሕራ ንሕኽካ። ኣጓላት ኣብ መዓልቲ ኣሸንዳ ካብ እንታይ ክጥንቀቓ ኣለወን? ካብ ሕማቕ ነገር፣ ካብ ስዲ ጾታዊ ርክብ ክጥንቀቓ ኣለዎ። በቃ። ጸሎት በስመ ኣብ። ካብ ሕማቕ ነገር። ከመይ ካብ ሕማቕ? ካብ ሕማቕ። ከመይ ካብ ሕማቕ? ብጾታዊ ርክብ ገለ ዝካየድ። ከተጠልያ ዶ? ውይ ክብል ኣታ። ኦኬ፣ ኣብ ኣሸንዳ መዓልትስ ግዴታ ጾታዊ ርክብ ስለ ዝግበርሲ ካብ ሕማም ግንስ ክጥንቀቕ ኣለወን ድዩ ሓሳብክን? ኣይ፣ ማለት ዘይኮነስ፣ ኣሸንዳ ኮይኑስ ኩለን ደገን ክወጻ ማለት። ኣይ ደሞ ብኡ ጥንቀቕ ኣለወን። ኣሕዋት፣ ኣይ፣ ቃዚ ሓሳብ ሕጽር ብዝበለ እንታይ ድዩ መሲልኩም? ኣዋልድሲ ተጠንቀቓ እዩ፣ በቃ ተጠንቀቓ። ኣሸንዳ ገለገለሲ ብዙሕ ነገር ስለ ዝፍጠር ጥንቅቕ በላ። ንቐጽል። ንሓማተይ ብጣዕሚ ስለ ለሐጎስክወን እማ ጻዕረይ ርእየን ምንኣስ ሓፍታ ወሲኸናኒ። ቀይሕ ባሕሪ እኮ ብሓመሳ ጨሪረዮ ይፈልጥ እየ። ኣብ ባንኪ ተወዳዲረ ሓሊፈስ ሕጽረት እንትፍታፍ እኒኤካ እዩ ኢሎም ዋርድያ ገይሮምኒ። መጎጎና ከይስበር እኮ ግላስ ገይርናሉ። ናይ ገዛና መሶብ እኮ ብፓስወርድ እዩ ልዕጸ። ሰበይቲ ናይ 2005፣ ናይ 2000 ምናምን ይቐልድ እየ ኣሕዋት፣ ዝቐልድታት እዚ። ብጣዕሚ እንድየ ልሓልየላ፣ ከይደኽማ ኢለማ ምስ ካልኦት ኣጓላት እየ ልሓድር። ሰበይተይ ምስ ካሊእ ወዲ ተተጋንያስ ኖቲፊኬሽን ይመጸኒ። ኣብ ሓሸንገ ምስ ልኾነ ዓሳ ትንፋሽ ተወዳዲርናስ ኣነ ስዒረዮ፣ እሱ ጠሊቑ። ኣቱም ሰባት፣ ሳምባ በሊዐስ ድሙ ኣይፋትሒ ኢላትኒ። ናገዛና ደርሆስ ብምልሻ እዩ ልሕለ። ዋርድያና እኮ ጋርድ እኒአዎ እዩ። ኣቱም ኤችኣይቪስ ኮቪድ ከይሕዞ ፈሪሑ ካብ ዓለም ጠፊኡ። ሪኹም፣ ና ኮቪድ ይቐልድ ኣሕዋት፣ ና ኮሮና ግዜ። እሱም ሓወልቲ ደው ነብላ ተለናማ ብጣዕሚ ኢና ረሃጽ ብረሃጽ ኮይና ነይርና። ናይ ገዛና ሰራሕተኛ ሕንቅቕቲ ካብ ምዃና ዝተላዕለስ ንባዕላ ለሰራሕተኛ ቆጺርናላ። እዛ ቪትዝ ሒዘያ ካብ ገዛ ይወጽእ ተለኹስ ላበይማ ጥራሕ እግርኻ እዮም ልብሉኒ። ዋ። ኣታ ዝኾነት ሓንቲ ለይቲ ምሳይ ሓዲራስ ለይሙኖ ለይሙኖ ልብል ሙዚቃ ለቂቓ። እስካዕ ሐዚማ ቢሮ ብእንግሊሽ ቢክ ልበሃል እዩ ልመስለኒ ነይሩ። ሐዚ እየ ቢፋ ከም ልበሃል ልፈለጥኩ። ኮንዶም ክገዝእ ፋርማሲ ከይደስ ወረፋ በዚሑ። ካብኡማ በይዛኹም ሰብ ህሪሰ እየ መፂአ ኢለ ሓሊፈ። ሰበይቲ ተተዓንቂፋማ ፕሮፋይለይ ጸሊም እየ ልገብሮ። እዚኣ ሓሪፍቲ፣ እዚኣ ሓሪፍቲ ኣሕዋት። ማለት ሰበይትኹም ተተዓንቂፋ ፕሮፋይልና ጸላም። ቀለቤት ኣብ ኢድና ዝኣቱ ነናቱ ትርጉም ከም ዘለዎ ክንደይ ሰባት ኢና ንፈልጥ? እሺ። እቲ ሪንግ ኣብ ዝገጠመልና ናህና ኣብ ኢድና ዓቕሚ ዝኾኑ ዲና ነእትዎስ ዋላስ ትርጉሙ ፈሊጥና ኢና ነእትዎ? ስለዚ በጀካ እዛ ናይ ቃል ኪዳን እቲ ተረፈ መብዛሕትና ደይንፈልጦ ኣለና። ስለዚ ብዛዕባ እዚ ክሕብረኩም ስለ ዘለኹ ንኺድ። እሺ። ቅድሚ ግን መዓልታዊ ተኸታተልቲ ናተይ ንኽትኮኑ ፎሎው፣ ሸር ኣይትረስዑ። ሴፍ ከዓ በልዎ እቲ ቪድዮ። ሕጂ ኩለን በብሓደ ክንሪኤን ኢና። እሺ። ነፍሲ ወከፍ ቀለቤት ኣብ 10 ጻብዕትና ነናቱ ትርጉም ኣለዎ። ሎሚ ኣብ ጸጋመይቲ ኢድ እንታይ ዓይነት ትርጉም ኣለዎ ክንርኢ ኢና። ረይዋ፣ እዛ መመልከቲቶ ንኣብነት ኣብዚኣ ትኣቱ ሪንግ። እሺ። እንታይ እያ? ፕሮሚስ ሪንግ እያ፣ ንፈልጣ ኢና። ኣብዚኣ ማእኸል ኢድ ትኣቱ ኸዓ ናይ ዴቲን እያ። እዚኣ ናይ ቃል ኪዳን፣ እዚኣ ምዝራብ ኣየድልየናን እዩ። ኣብዚኣ ንሪኣ ዘለና ኣብዚኣ ናይ መወዳእታ ኢድ ዳኒሸይ። እንድሕር ኮይና ኸዓ። እሺ። ናይ ሲንግል እያ። እዛ ናይ ዓባይቶ እንታይ እዮም ድብልዋ? ሞር ዛን ፍሬንድስ ለስ ዛን ኦፊሻል እያ ትበሃል። ወይ ከም ካልኣይ መፀውዒ ሲቱዌሽን ሺፕ ይብልዋ ማለት። ሲቱዌሽን። ዘይርዳእካ ሪሌሽንሺፕ እዮም ዝገብሩ። ከምዚ ይዕሩ ክኾኑ ገለ ነገር ዊን ድሌቶም እንዳገበሩ ንብሓንሳብ ክኾኑ ንመርዓ ንዝኾነ ንመፃ ግን ሬዲ ዘይኮኑ፣ ክልቲኦም ድልዋት ዘይኮኑ ኣብ ዝኾኑሉ እዋን ተገልግል ሪንግ እያ እዚኣ። ዓባይቶ ድብላ ዘለኹ እዚኣ እያ። ኣይ ዶንት ኖው፣ ኣብ ዝኾነ ከባቢ ካልእ መፀውዒ ገለ ክህልዎ ይኽእል እዩ፣ ግን ብዛዕባ እዚኣ እየ ዝዛረብ ዘለኹ። ሶ ብዛዕባ ናይ ፀጋም ኢድ እየ ክነግረኩም ፀኒሐ። ብዛዕባ ናይ የማን ኢድ ከዓ ከምዚ ይመስል። ኣይ ቲንክ ኩልኩም ትፈልጥዎኹም እንድሕር ደኣ የድልየና እዩ። ብዛዕባ እዚኣ እውን ቀፅለልና እንድሕር ኢልኩም ኣብ ኮመንት ፀሓፉለይ። እወ፣ እወ፣ ግዴታ፣ ግዴታ ማለት ናይ የማን ጥራሕ ሰሪሕኻማ ናብ ፀጋም ክትተርፍ የብላን። ስርሐልና ኣብ ቀፃሊ ክንፈልጦ ንደሊ ኢና። ማለት እንታይ ዓይነት ተኣምር ሒዘን ኣለዋ እዚአን? እንታይ ድዩ ተዓዝዮ መሲልኩም? ሓደ ሓደ ሲ ሲንግላት ኮንኩም ብዙሕ ዓመት ዝፀንሑ ኣሕዋትና ኣለኹም፣ ኣወዳት ኮኑ ኣዋልድ ኮና ማለት እዩ። ምክንያቱ እንታይ ድዩ መሲልኩም ኣሕዋት? ተጋጊኹም ሲ ኣብ ካሊእ ናእተኹም ነይርኩም። ኣብዚ ከምዚ ዝበለና ኣብዚ ገለ ተእትዩ ነይርኩም። ኣበይ ተእትዩ ይግበአኩም ነይሩ? ኣብዛ ንእሽተይ ኣብዚኣ። ምክንያቱ ሲንግል ተኾንኩም ኣብዚኣ፣ ኣብዚ ብምእታውኩም 4 5 ዓመት ተቃፂሉ። ምክንያቱ ሰብ ክሪእኩም ተሎ ኣይ እዚ ተታሒዙ እዩ፣ እዚ ኣብ ዴቲንግ እዩ ዘሎ ገለ እናበለ ሰብ ይሓልፈኩም። ኣብ ቀፃሊ ኣስተኻኽላ ኣስተኻኽሉ ኣብዚኣ ሲንግላት ዝኾንኩም ማለት እዩ። ካልኦት ግን ናዚ። እሺ ኣሕዋት፣ ካብዚ ምቕፃል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ሎማዓንቲ ሲ ብጣዕሚ ግርም ኢሉኒ ለሎሲ። ኣታ ንዚ ቆልዓ እዚስ፣ ንዚ ቆልዓ እዚ ክንዲ ኣደ ትግራይ ክብሪ ልሓለየ፣ ልዓበየሉ ዓዲ ገዲፉ፣ ኣደ ትግራይ ትበልፀኒ፣ ኣደ ትግራይ ረሳሕ ማህፀን ኣይኮነት ክብርቲ እያ ኢሉ ክንዲ ድምፂ ዝኾና ኣሕሊፍኩም ክትህብዎ። ኣብ ትግራይ ለለኹም ፖሊሳት ሲ ልልሓረደ፣ ልልጨቆነ፣ ልልሰረቐ፣ መዓልታዊ ነብሲ ናቐተለ ልሓድር ለሎ ልሓዝኩምስ ንዚ ቆልዓ እዚ ሒዝኩም ኣሕሊፍኩም ክትህብዎ። ኣታ ታይ መዓቱ፣ ኣታ ታይ ኢኹም ትኾኑ ዘለኹም? ዝኹሉ ካሊእ ዘይሰርሐ ኣደ ትግራይ ክብሪ ኣለዋ ኢሉ ከም ሽምዓ መሰስ ኢሉ ዝወፀ ቆልዓሲ ኣሕልፍ ኣቢልኩም ትህብዎ። ልዓቢ ቆልዓ እኮ እዩ፣ እንደየናይ ከም ዝቕየም ሓሲብኩም በለኹም። ኣነ እንድዒ በቃ፣ ንኽልቲኦም እዮም ተታሒዞም ዘለዉ፣ ንኽልቲኦም ድምፂ ኩንዎም። ብጣዕሚ፣ ብጣዕሚ ልሕፍር። ሼም እዩ፣ ናይ ትግራይ ፖሊስ ብጣዕሚ ኢኻ ትሕፍር። እሱ ግን ናትካ ኣዶ ክብሪ ሓልዩ፣ ልታ ናትካ ኣዶ እዩ ድምፂ ኮይኑ፣ ለድኡ እዩ ድምፂ ኮይኑ። ልመፀ ይምፃእ ኢሉ ናዶ ክብሪ እዩ ኣቐዲሙ። እውይ፣ በስመ ኣብ፣ በስመ ኣብ፣ በስመ ኣብ፣ በስመ ኣብ። ኣገልቢ እታ ባጃጅ ክትግልበጥ ገዩ ናጎዩ ማለት እዩ። ተሓቃሊስዎም እዮም። ካብኡ እውን ያው ተቆጻጺርና ትሕቲ ሕጊ ኣውዒልናዮም ኣለና። እዚኦም ሰለስቲኦም ማለት እዩ። ያው ወይ ትሪእዎ ኣለኹም ካበይ ከም ዝመጸ። 15፣ 15 ቀለ ይብለና ኣሎ። እዚ እውን ዓይደር። ዓይደር ይብለና ኣሎ። እዚ እውን ጻዕዳ ዒጋም ይብለና ኣሎ። ጻዕዳ ዒጋም ማለት ዓዲ ሓውሲ እዩ። خلا، خلا، لا وجع، حرق جنا العلم. ጠጠው በሉ እሞ ስሞም መን መን ምዃኑ ክገልጸልኩም እየ። ድሓር መታወቂያ ክትፍትሾም እየ። መጀመርያ ስቕ ኢልኩም ኣዳምጽዎም። ስምኩም መን ኢኹም? ካበይ ኢኹም? ካሊእ ሰብ ጠጠው በሉ። እዋ። ዝተወሳኢሉና ኣሎ ኣሕዋት ነጋዶ ኩላሊት ኣብ ኣዲስ ኣበባ። ብጣዕሚ ትኣምንዎ ዶክተር ብሕቡእ ናይ ኩላሊት ነጋዴ ምዃኑ ብኸመይ ትፈልጥዎ? ክትሕከሙ ክትፍወሱ ኢልኩም ዝኣተውኩምሉ ሆስፒታል ናይ ሰብ ሰውነት ዝሸይጥ ናይ ደልሃመት ዕዳጋ ዘይምዃኑ ብኸመይ ትፈልጥዎ? እምበኣር ሎሚ ሓደ ሓበሬታ እየ ከካፍለኩም። ንሱ ድማ ጻዕዳ ጋቦን ተኸዲኖም ትሕቲ እግዚኣብሄር ናይ ደቂ ሰባት ህይወት ንምድሓን ቃል መሓላ ፈጺሞም፣ ኮይኑ ግና ብሕቡእ ናይ መንእሰይ ኩላሊት እንዳሰረቑ ንሃፍታማት ንደቂ ሃፋትምን ዝሸጡ ናይ ኣዲስ ኣበባ ዶክተራት ጉጅለ ከም ዘለዉ ትፈልጡ ዶ? እምበኣርከስ ንሎሚ እዞም ጉጅለ ሓደ ብሓደ ክነጋልጾም ኢና። ሰናይ ምክትታል። ዓለምና ኣብዚ ሕዚ እዋን ኣብ ዝኸፍአን ኣብ ዝተባላሸወን ኣብ ብጣዕሚ ዝጸበበን ኣዝዩ ካብ ፈሪሃ እግዚኣብሄር ወጻኢ ዝሰርሑ ኣብ ልዕሊ ደቂ ሰባት ኣሰቃቂ ብዝኾነ ፍጻመ ሕማቕ ስራሕ እንዳሰርሐ ከም ዝርከብ ኩሉ ዝፈልጦ ሓቂ እዩ። ሆስፒታል ኣቲኹም ታይ ትደልዩ? ሕማምኩምን ቃንዛኹምን ንክትድሕኑ፣ ዶኳትር ብኣግባቡ ከገልግልኹም፣ እቶም ነርሳት ክንከባኸብኹም፣ ኮይኑ ግን እቲ ትኣምንሉ ዶክተር ናይ ሕማምኩም ፈውሲ ከይኮነስ ዝኸፍአ ናይ ስቓይኩም ምንጪ ኮይኑ እንተጸኒሑኩም እንታይ ትፈልጡ? ስለዚ ንሕክምና ዝኣተውኩሞ ሆስፒታል ስርሑ ናይ ደቂ ሰባት ኣካላት ዝሽወጠሉን ዝልወጠሉን ዘግናይ ናይ ንግዲ ሆስፒታል እንተኾነከ? እምበኣርከስ ክቡራት ተኸታተልትና፣ ንሎሚ ዝነግረኩም ታሪኽ ስለ እቶም ጻዕዳ ጋቦን ተኸዲኖም ናይ ደቂ ሰባት ህይወት ከድሕን ኢና ኢሎም፣ ብኾይኑ ግን ብሕቡእ ናይ ንጹሃን ዜጋታት ኩላሊት ነጋዴ ዝኾኑ ናይ ኣዲስ ኣበባ ዶክተራት ጉድ ሒዘልኩም ቀሪበ ኣለኹ። ሰናይ ምክትታል። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብጣዕሚ እዩ ዝገርም። ብጣዕሚ ኣነ መጀመርያ ግዜ ዝሰምዕ ዘለኹ ከምዚ ከም ዘሎ ኣብ ሕክምና ኣቲኻስ ኩላሊትካ ምውሳድ፣ ኩላሊትካ ምስራቕ ከም ዘሎ እዚ ዝሰምዕ ዘለኹ ብጣዕሚ ይኸብድ። ብጣዕሚ ሕሰቦ እሞ ትሕከም ኢልካ ከይድካ ሕክምናስ ኩላሊትካ ናብ ሕቶ ምልክት ኣእቲኻ ትምለስ ዘለኻ ብጣዕሚ ይኸብድ። ብጣዕሚ ዋንኡ ፈጣሪ ይሓልየና ብቻ እዩ ማለት ይከኣል። በትግራይ ክልል በዘውዱ ኪሮስ ግድያ ተወንጂሎ እድሜ ልክ እስራት የተወሰነበት ወጣት ከሀገር እንዲወጣ ተደረገ መባሉ ምላሽ ተሰጠበት። ያሬድ ገብረስላሴ የተባለው ወጣት ከ2 ዓመት በፊት ነሐሴ 13 2015 ዓመተ ምህረት በትግራይ ክልል መቀለ ከተማ ዘውዱ ኪሮስ የተባለችን ወጣት መግደሉ በክልሉ ፍርድ ቤት ተረጋግጦ የእድሜ ልክ እስራት የተፈረደበት መሆኑን መዘገባችን ይታወሳል። ሆኖም በዛሬው ዕለት በትግራይ ጉዳይ ላይ በማህበራዊ ሚዲያ መረጃ የሚያጋሩ አካላት በዘውዱ ኪሮስ ግድያ ተወንጅለው ከታሰሩ ሰዎች መካከል አንዱ በኤርትራ በኩል ወደ ውጭ እንዲወጣ ተደርጓል ብለዋል። እነዚህ አካላት ያጋሩት መረጃ እንደሚጠቁመው ወጣቷን በመኪና አሳዶ በመግጨት የገደለው ያሬድ ገብረስላሴ የተባለው ፍርደኛ የቀድሞው የክልሉ ፖሊስ ኮሚሽን ምክትል ኮሚሽነርና የአሁኑ የትግራይ ታጣቂዎች የክፍለ ጦር አዛዥ ኮሎኔል ገብረስላሴ ልጅ መሆኑንም ጠቁመዋል። የአባቱ ስልጣንና ኔትወርክም ልጁ ከሰራው ወንጀል ለማምለጥ እንዲጠበቅበትም አድርጓል ነው የሚሉት። በመሆኑም አንዱ ፍርደኛ ያሬድ ገብረስላሴ ከሀገር እንዲወጣ ሲደረግ፣ ተባባሪዎቹ ደግሞ ከእስር ቤት ውጪ ጥበቃ እየተደረገላቸው ተቀምጠዋል የሚል መረጃም ተሰራጭቷል። እነዚህ መረጃዎችን ያጋሩት አካላት አሁን ላይ በእስር ቤት ውስጥ ፍርደኞቹ እንደሌሉም አረጋግጠናልም ብለዋል። በዚህ ጉዳይ ላይ በቦታው ተገኝቼ አጣርቻለሁ ያለው የክልሉ ቴሌቪዥን በበኩሉ በዘውዱ ኪሮስ ጉዳይ ዙሪያ እየተሰራጨ ያለው መረጃ ሐሰት ነውም ብሏል። ትግራይ ቴሌቪዥን በሰጠው ማብራሪያ ጋዜጠኛ ልኬ ባጣራሁት መሰረት እስረኞቹ በማረሚያ መኖራቸውን አረጋግጫለሁም ብሏል። ሆኖም ግን በማረሚያ ቤት ተገኝተን የያሬድን ፎቶ እንዳናነሳ ለደህንነቱ በሚል ተከልክለናል ሲልም አስታውቋል። ሚዲያው በጉዳዩ ላይ በሰራው ዘገባ የክልሉን ባለስልጣናት ጭምር እንዳነጋገረና የዘውዱ ጉዳይ ከሀገር ወጥቷል በሚል የተሰራጨው መረጃ ሐሰት መሆኑንም እንዳረጋገጠ ነው ያሰፈረው። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።